ሰላምን ጥዕናን ምንየልኩም ክብራት ተኸታተልቲ መስትያት ቤትና ንሎም ሰሉስ 8 ሰነ 2021 ካብ ከተማ ኑርንበርግ ጀርመን ምሳኹም ዝፀንሕ ዘካርያስ ክብረኣቤ ንሓድሽ ምዕባለታት ፖለቲካ ሃገርና ዝድህስስ መደብ ተሰሪዑ ኣሎ ሰናይ ምክትታል ሚኒስተር ወፃኢ ጉዳያት ኤርትራ ዑስማን ሳልሕ ናብ ባይቶ ፀጥታ ሕብራት ሃገራት ኣብ ዝፀሓፎ ደብዳቤ ኣሜሪካ ኣብዚ ሓለፈ 20 ዓመታት ንመራሕቲ ህዝባዊ ወያነ ሓርነት ትግራይ ትድግፍ ምንባራን ነዚ ሕጂ ኣብ ትግራይ ተኸሲቱ ዘሎ ኩነታት ናብ ኤርትራ ከተላግቦ ምፍታናን ንኤርትራ ምኽሳሳን ካብ ሓቂ ዝረሓቕን መሰረት ኣልቦን እዩ ምባሉ ኣብ ኣሜሪካ እትሕተም ዓብዪ ተፈላጥነትን ስምን ዘለዋ ዋሽንግተን ፖስት ዝተባህለት ጋዜጣ ሓቢራ ሚኒስተር ወፃኢ ጉዳያት ስርዓት ትግደፍ ዑስማን ሳልሕ ኣብ ደብዳቤኡ ምምሕዳር ጆ ባይደን ጣልቃ ብምእታውን ብተሃዲድን ግጭትን ዘይምርግጋእን ንምፍጣር የሳውራሎ ብምባል ከሲስዎ ኣሎ ዑስማን ሳልሕ ብተወሳኺ እቲ ሕጂ ኣሜሪካ ትኸዶ ዘላ ኣካይዳ ንተረፍ መረፍ ናይ ስርዓት ሕወሓት ትንፋስ ንምስኳዕ ዝዓለመ እዩ ምባሉ ዋሽንግተን ፖስት ፀብፂባ ኣብ መንጎ ፈደራላዊ መንግስቲ ኢትዮጵያን ብሕወሓት ዝምራሕ ዝነበረ መንግስቲ ትግራይን ዝነበረ ፍልልያት እናገፍሐ ምስ መፀን ኣብ ወርሒ ሕዳር 2020 ኩናት ምስ ተወልዐን ሰበስልጣን ትግራይ ስርዓት ህግደፍ ንመንግስቲ ኢትዮጵያ ብምሕጋዝ ናብቲ ኩናት ከም ዝኣተወን ኣብ ዝተፈላለዩ ከባቢታት ምስ ሓይልታት ትግራይ ይዋግኡ ከም ዘለውን ገሊፆም ነይሮም ስርዓታት ኣስመራን ኣዲስ ኣበባን ግን ነዚ ክሲ ንኣዋርሕ ክነፅግዎ ድሕሪ ምፅናሕ ብፀቕጢ ምዕራባውያን እቲ ጉዳይ ከም ዝወዓልዎ ተኣሚኖም እዮም ሚኒስተር ዑስማን ሳልሕ እዚ ሕጂ ናብ ሕቡራት ሃገራት ፅሒፍዎ ዘሎ ደብዳቤ ስርዓት ህግደፍ ምስ ኣሜሪካ ዘለዎ ሕማቕ ዝምድና ዘንፀባረቕ እዩ ናይ ምልኪ ልሳን ዝኾነት መደበር ቴሌቭዥን ኤሪ ቲቪ ቅድሚ ክልተ መዓልታት ብመልክዕ ሓተታ ናብ ህዝቢ ዝፈነወቶ መግለፂ እውን ትሕዝትኡ ካብዚ ሕጂ ዑስማን ሳልሕ ፅሒፍዎ ዘሎ ደብዳቤ ዘፈላሊ የብሉን እቲ ሓተታ እዚ ኣብ ትግራይ ዝተገብረ ኩናት ኣሜሪካ እያ ትሕተተሉ ዝበለ ኮይኑ ብተወሳኺ ኣሜሪካ ንወያነ ንምድሓን ላዕልን ታሕትን ትብላላ ይብል እቲ ሓቂ ግን ኣብዪ ኣሕመድ ናብ ስልጣን ክመፅእን ወያነ ካብ ስልጣን ክእለን ናይ ኣሜሪካ ሰናይ ፍቓድ እዩ ነይሩ ኣብዪ ኣሕመድ ክሳብ ምስ ኢሳያስ ዝዕርቕን ኣብ ቀርኒ ኣፍሪቃ ብፍላይ ከዓ ኣብ ትግራይ ዘስካሕክሕ ኩናት ምክያዱን ኣሜሪካ ኣብ ጎድኒኣ ነይራ እቲ ብዙሕ ሕብርታት ዘለዎ መራሒ ኢትዮጵያ ግን ሎሚ ንመላእ ዓለም ጸላኢቱ ገይሩ ንውልቀ መላኺ ኢሳያስ ከም ኣባት ነፍሱ ሒዝዎ ኣሎ ኣሜሪካ ኣብዚ እዋን እዚ እቲ ኣብ ትግራይ ዘሎ ብሚልዮናት ዝቝፀር ኣብ ኣፈፌት ናይ ጥሜት ዝርከብ ህዝቢ ህፁፅ ረድኤት ክረክብ ኣለዎ ፆታዊ ዓመፅ ከም መሳርሒ ኩናት ምጥቃም ደው ይበል መንግስቲ ኢትዮጵያ ኣብ ጣውላ ኮፍ ኢሉ ምስ ተቃወምቲ ሓይልታት ብምዝታይ ሃገራዊ ዕርቂ ይግበር ናይ ተኽሲ ደው ናይ ምባል ስምምዕ ይፈርም ስለ ዝበለት ከም ደጋፊት ወያንን ናይ ኢትዮጵያን ኤርትራን ፅቡቅ ክትርኢ ዘይትምነ ደንዳኒት ሃገር ተቆፂራ ብክልቲኦም መንግስታት ትውቀሳላ መልእኽቲ ብልፅግናን ህግደፍን ከዓ ግደፉና ከም ድላይና መሰል ሰብ ክንግህስ ኢና እንተደለና ንቕተል እንተደለና ንዓምፅ እንተደለና ህዝቢ ነጥሚ እንተኽኢልና ንዓና ዘእዘዙ ሓይልታት ንደምስስ ከይትዛረቡና እዩ እዚ ከምዚ ኢሉ እንከሎ ናይ ኤርትራ ኣምባሳደር ኣብ ሕቡራት ሃገራት ኮይና ዘይቦታ ኣሒዛ ዘላ ሶፊያ ተስፋ ማርያም እውን ኣቐዲማ ናብቲ ሕብረት ደብዳቤ ልኢኻ ነይራ ንሳ ኣብ ደብዳቤኣ ፆታዊ ዓመፅ ባህልና ኣይኮነን ክትብል እያ ተሰሚዓ እታ ንናይ ነዊሕ ዓመታት ክድምንኣ ከም ዓስቢ ናይ ኣምባሳደርነት መዓርግ ዝተዋህባ ቋንቋ ሃገራ እኳ ብዝግባእ ዘይትመልኽ ሶፊያ ልዕሊ ኩሉ ኤርትራዊ ኤርትራዊት ክትከውን ብምፍታንያ ላዕልን ታሕትን ትብል ወረ እናሓንሳእስ ኣብ ገድሊ ዘይነበረት ክንሳ ምረት ገድሊ ከመይ ከም ዝነበረ ንተጋደልቲ ኣኪባ ሰሚናር ተካይድ እያ ብዝኾነ ኣሜሪካ ንደብዳቤታት ሶፊያን ዑስማንን ብዙሕ ኣቓልቦ ትህብ ኣይኮነትን እቲ ተግባራዊ ስጉምታ ብእገዳ ቪዛ ጀሚራቶላ እቲ ማዕቀብ ቀጻሊ ምዃኑ ከዓ ኣጠንቂቓላ ስርዓት ህግደፍ ነዚ ሎሚ ኣሜሪካ ንወያነ ትድግፋላ ኢሉ ከሲስዎ ዘሎ ክሲ ብዘይካ ዋሽንግተን ፖስት ካልኦት ብዙሓት ዓበይቲ ማዕከናት ዜና ዓለምና እውን ይቀባበላሉ ኣለዋ እቲ ኣዝዩ ዝገርም ሕወሓት ተደምሲሲ እዩ ካብ ዝበሃል ኣዋርሒ እኳ እንተሓለፈ ስርዓት ህግደፍ ሕጂ እውን ኣብ ሓተትኡ ጃንዳ ወያነ ኢሉ ምዘራቡ እዩ መንግስቲ ኢትዮጵያ እውን እንተኾነ
ነቲ ከም ሕሩጭ ዝተበተነ ድሕሪ ሕጂ ፈጺሙ ክእከብ ዘይክእል ሓንቲ ሓይሊ ይኹን መስርዕ ዘይብሉ ጥርናፈ ኢሉ ንወያነ ድሕሪ ምግላጹ ኣብ ዝቐረባ እዋን ከዓ ሕወሓት ግብረ ሽበራዊ እዩ ክብል ኣዋጅ ኣውጁ። እቲ ኣብ ባይታ ዘሎ ሓቂ ግን መንእሰይ ትግራይ በቲ ኣብ ዓዱ ዝርዮ ዘሎ ግፍዕታት ተማሪሩ ብዓሰርተታት ኣሸሓት ናብ ሜዳ ይውሕዝ ኣሎ ጥራሕ ዘይኮነ ክሳብ ካብ ወፃእ ሃገራት እውን ነቲ ቃልሲ ይፅንበርዎ ኣለዉ። ሎሚ ኣብ ትግራይ ዝካየድ ዘሎ ኩናት ናይ ወያነ ወይ ናይ ሕወሓት ጥራሕ ዘይኮነ ተጋሩ ብሓባር ዝገጥምዎ ዘለዉ ግጥም ይኮይኑ ስርዓት ኣዲስ ኣበባ ነቲ ኣጥፊ እዮ ዝበሎ ሕወሓት በዓል ገንዘብ ስለ ዝኾነ ንኹለን ማዕከናት ዜና ዓለምና ብገንዘብ ኣስሊዑ ብዛዕባኡ ጥራሕ ክዛረባ ከምዝውዕላ ገይርወን ንኣሜሪካን ሕብረት ኣውሮጳን እውን ኣብ ጎድኑ ኣሰሊፍዎን ክብል ይስማዕ። ስርዓታት ኣስመራን ብልፅግናን በቲ በዕላቶም ኣቐዲሞም ዝበልዎን ፀኒሖም ካልእ ዝዛረብዎን ብዙሕ ውርደታት ኣጋጢሞም እኳ እንተኾነ ሎሚ ሎሚ ግን ክሳብ ጸለምትን ድኻታትን ስለ ዝኾንና ዓለም ደንዲናትና ምባል እውን በፂሖም ኣለዉ። እሽነጥዑም ኣይውሕርረ ከምካብ ኩሉ ኣይበካል ንዑፍ ወይን ወንጭፍ ምስ ህዝብኻ ይገዓቱ ዋላ መዓቱ እሽነጥዑም ኣብ መዓሽ ትምግልካ ምቕንጠብ ዘነድራ ጽጌረዳ ጉብጌራ ኢዳውፅያ ክትቀናጠብ ጀሚራ ነቲ ዝቐጥፍ ክትቀጥፍ ኮስኳሲኣ ኸተለል ነቲ ዘይሕነፍንፍ ድሕሪ ምቅንጣብ መሬት ቃዲሩ ብሕጓገ ገርጊሩ ኣባይ ናይ ቀናጠብ ንምቅንጣብ ድኣ ንቐንጠብ። مستيات بيتنا مستيات بيتنا نحكينا مثل إرتران من صغراء استفال علي الصحفات تنكاس أصل مثلتاتن كعدا محتتاتن حيزا بذكار عسك برعب إننا ترى الوضع التغرب مدبيا كفوتي لساني من يوز عطواني هاي سجدن عني عبد أقوت ملاخي وخبنا مسري فتحي